እዚ ድምፂ ራድዮ ኤረና እዩ። ዕለታዊ ዜና። ጠንቂ ስደት ኤርትራውያን መንእሰያት ዝኾነ ናይ ግዜ ገደብ ዘይብሉ ሃገራዊ ኣገልግሎት ካብ ላዕለዋይ ደረጃ ቤት ትምህርቲ እዩ ዝጅምር ክብል ሂማን ራይትስ ዎች ከሲሱ። እቲ ኣህጉራዊ ትካል ብዓርቢ 9 ነሓሰ ብዘውፅኦ ጸብጻብ መዛዘሚ ላዕለዋይ ደረጃ ቤት ትምህርቲ ኣብ መዓስከር ሳዋ ብምዃኑ መንእሰያት ኤርትራ ገና ትምህርቶም ከይወድኡ ድሮ ወተሃደራት ይኾኑ ከም ዘለዉ ብምግላጽ እቶም መንእሰያት ብሩህ መጻኢ ከም ዘይረኣዮም ይገብር ምህላው ሓቢሩ። መንእሰያት ካልኦት ሃገራት ዓለም ንዕረፍቲ ኣብ ዝኸድሉ ኣብዚ ወቕቲ ብኣሽሓት ዝቑጸሩ ኤርትራውያን ተምሃሮ በንጻሩ ናብዚ ሕሱም ኣተሓዛ ዘለዎ መዓስከር ክወርዱ ምዃኖም ዝገለጸ እቲ ጸብጻብ መንግስቲ ኤርትራ ነዚ ክገብር ዝኾነ ምኽንያት ከም ዘይብሉ ይሕብር። ሂማን ራይትስ ዎች ብተወሳኺ እቲ መንግስቲ ኤርትራ ከም መመሳመሲ ክጥቀመሉ ዝጸንሐ ደቡባዊ ኲናት ተወዲኡ ስለ ዝኾነ መንእሰያት ተምሃሮ ብሩህ መጻኢኦም ዘማዕድውሉ ኩነታት ክፈጥር ሓላፍነት ከም ዘለዎ ዘኻኺሩ። እቲ ካብ ተምሃሮ መዓስከር ሳዋ ነበር ዝተኣከበ ሓበሬታ ዝበሎ ከም ዘመልክቶ መምሃራን ንርእሶም በስገዳድ ዝመጹን ኣባላት ሃገራዊ ኣገልግሎት ስለ ዝኾኑን መንእሰያት ትምህርቶም ብግቡእ ዋላ እንተተኸታተሉ ዘምጽዎ ለውጢ ከም ዘየለ ብዓውታ ከም ዝዛረቡ ይገልጹ። ከም ዝፍለጥ ኣብ ውሽጥን ወጻእን ዝርከቡ ሓያሎ ኤርትራውያን ነዚ ኣብ መዓስከር ሳዋ ዝካየድ መዛዘሚ ላዕለዋይ ደረጃ ትምህርቲ ብዝተፈላለየ መገዲ ክቃወምዎ ይረኣዩ ኣለዉ። ሂማን ራይትስ ዎች ኣብ መወዳእታ ሕብረት ኤውሮጳን ካልኦት ንመንግስቲ ኤርትራ ሓገዝ ዝገብሩ ኣካላትን እቲ መንግስቲ ኣብ ልዕሊ ህዝቡ ዘውርዶ ዘሎ ግፍዒ ደው ከብል ንመንእሰያት ተምሃሮ ኸኣ መጻኢኦም ባዕሎም ክውንኑ ከፍቅድ ጸቕጢ ክገብሩ ጸዊዑ። ልዕሊ 100 ዝኾኑ ስደተኛታት ዝጸዓነት ጃልባ ኣብ ማእከላይ ባሕሪ ካብ ናይ ምጥሓል ሓደጋ ከም ዝደሓነት ካብ ኢጣልያ ዝተመሓላለፈ ዜና ኣመልኪቱ። እቶም SOS ሜዲተራንያን ምስ ሓካይም ብዘይዶብ ብዘካየድዎ ጻዕሪ ዝደሓኑ ሓያሎ ኤርትራውያን ዝርከብዎም ስደተኛታት ዝተፈላለያ ሃገራት ወዲ 1 ዓመት ዝርከቦም ኣርባዕተ ህጻናትን ደቂ ኣንስትዮን ከም ዝርከብዎም ተገሊጹ። ነቶም ብዓርቢ 9 ነሓሰ ካብ ሞት ዝደሓኑ ስደተኛታት ንምቕባል ህቡብ ኣሜሪካዊ ተዋሳኢ ፊልም ሪቻርድ ጊር ናብታ መርከብ ብምኻድ መግብን ማይን ከም ዝዓደሎም ብቪድዮ ኣብ ዝለኣኾ መልእኽቲ ገሊጹ። እቶም ስደተኛታት ኣብ ክልተ ጀላቡ ከም ዝነበሩ እንተኾነ እቲ ሓንቲ ጃልባ ብሓለዋ ባሕሪ ሊብያ ተታሒዛ ንድሕሪት ከም እትምለስ ስለ እተገብረ ኣብ ምንታይ ኩነታት ከም ዘለዉ ክንፈልጥ ኣይከኣልናን ክብል ሪቻርድ ጊር ገሊጹ። ኢትዮጵያ ኣብ ዝመጽእ ዓመት ሃገራዊ ምርጫ ኣብቲ ዝተመደበሉ ግዜ ከም እተካይድ ኣብ ስልጣን ዘሎ ሰልፊ ኢህወደግ ገሊጹ። እቲ ሰልፊ ናይ ክልተ መዓልታት ኣኼባ ድሕሪ ምክያድ ብዓርቢ 9 ነሓሰ ኣብ ዘውፅኦ መግለጺ ሃገራዊ ምርጫ እታ ሃገር ብንጹር ዕለት እኳ እንተዘይተጠቕሰ ብኣንጻርቲ ክናዋሕ እዩ ዝብል ጥርጣረታት ሓያሎ ወገናት ኣብ ግዜኡ ክካየድ እዩ ኢሉ። ዓሌት ብዘንቀሎ ግጭት ካብ ቤት ንብረቱ ናይ ዝተመዛበለ ቁጽሪ ህዝቢ ልዕሊ 2 ሚልዮን በጺሑሉ ዘሎ እዋን እቲ ዓሌታዊ ግጭት ንሃገራዊ ምርጫ ክዕንቅፎ እዩ ዝብል ስክፍታ ብሓያሎ ወገናት ክቐርብ ጸኒሑ እዩ። ንኣቃውማ ተቃወምቲ ውድባትን ኩነታት ሃገራዊ ምርጫን ብዝምልከት ናብ ወከልቲ ባይቶ ኢትዮጵያ ንዝቐረበ እማመ 33 ውድባት ተቃውሞአን ከም ዘስምዓ ዝዝከር እዩ። እቲ ናይ ልፍንቲ ሰልፊ ኣብ ኣኼቡ ኣብ መንጎ ውድባቱ ዝተረኣየ ፍልልይ ንምጽባብ ብሓባር ምስራሕ ደኣ እምበር ሓድሕድ ምውቕቓስ ደው ከብል ከም ዘለዎ ኣብ ስምምዕ እኳ እንተበጽሐ ኣብ ክንዲ ልፍንቲ ሓደ ሰልፊ ንምዃን ዝቐረበ መጽናዕቲ ግን ገና ብዙሕ ስራሕ ከም ዝተርፎ ኣፍሊጡ። ክቡራት ሰማዕትና ዜና ኣብዚ ተፈጺሙ ኣሎ። እዚ ድምፂ ራድዮ ኤረና እዩ።